ሰላም ደቂ ዓበይቲ ኣብ ምንጻፍ ናይ መሬት ወይ ከዓ ፍሎሪን ብዙሕ ነገር ኣሎ። ካርፔት፣ ላሚኔት፣ ሃርድውድ፣ ፕላንክ ተባሂሎም በብናቶም ደረጃ ከዓ ይፈላለዩ። መማዕረ ድልዳሊኦም ወይ ከዓ ሞዴል ናቶም ተራእዩ ድማ ዋጋታቶም ከዓ ይፈላለዩ ማለት እዩ። ስለዚ እንታይ ንምባል ኣብ ፍሎሪን ክጋጠም ከሎ ከመይ ዝጋጠም ካርፔት ክጋጠም ከሎ ከዓ ከመይ ይጋጠም ንዕኡ ዘርኢ ቪድዮ እዚ ምናልባት ኣብ ፍሎር ክተግጥሙ ከለኹም ቅድሚ ምግጣም ናይ ገዛኹም ድምፂ ዝገብር እንድሕር ኮይኑ ዓጠጥ ዝብል እንድሕር ኮይኑ ስኩዚ ኖዝ እንድሕር ኮይኑ ክትረግፅዎ ከለኹም ዓጠጥ ዝብል እቲ ምክንያት ካብ ምንታይ መሲልኩም እቲ ቢምን እቲ ፓነል ወይ ከዓ እቲ ፕላይውድ ካፍቲ ቢም ወይ ከዓ ካፍቲ ዓምዲ ተተካሊ እቲ መስመር ምስ ተሰመረ እቲ ናቱ ቦታ ይገፍሕ እሞ ክንረግፆ ከለና እንታይ ይኸውን ንታሕቲ ይወርድ ክንፍንዎ ከለና ከዓ ንላዕሊ ድይብ ማለት እዩ። ኣብኡ ግዜ ማለት እዩ እቲ መስመር ኣብቲ ናቱ ቦታ ስለ ዘሎ ክንረግፆ ከለና ኣብቲ መስመር ተተንኪፉ ድምፂ ይገብረልና ማለት እዩ። ነዚ ብምንታይ ነጥፍኦ ኣብቲ ድምፂ ዝገብር ዘሎ ቦታ ኤክስትራ መስመር ብምስማር ማለት እዩ። ካልእ እዚ ዝረአየና ዘሎ ቀደም ካርፔት ነይሩ ኣብ ልዕሊ እዚ ማለት እዩ። ሕጂ ድማ እትሪእዎ ዘለኹም እዚ ናይ ኪኪን ቦርድ ወይ ከዓ ናይ ካርፔት ክጋጠም ከሎ እዚ ዓይነት መስመር ዘለዎ ይጋጠም። እዚ ስለምንታይ ክንደዚ ዝኣክል ጋፕ ይተርፎ ዝብል ሕቶ ክመፀና ንቡር እዩ። እዚ ከዓ እንታይ ይበሃል ናይ ቴርሞ ወይ ከዓ ናይ ሂት ኤክስፓንሽን ጋፕ ይበሃል ማለት እዩ። ኤክስፓንሽን ጋፕ ማለት እዚ ከምዚ ዝኣክል ጋፕ እንድሕር ዘይብሉ ኮይኑ እቲ ፍሎርናትና ኣብ እዋን ሙቐትን ኣብ እዋን ዛሕልን እንታይ ይኸውን ሙቐት ክኸውን ከሎ ወይ ከዓ እቲ ናቱ ኤክስፓንሽን ናይቲ ፍሎር ቦታ ንኸተንፍስ ኣይንገድፈሉን ኣለና ማለት እዩ። ከምዚ ክፍተት እንድሕር ሃልይዎ ከሎ ኤክስፓንድ ክገብር ከሎ እቲ ፍሎርናትና ቦታ ስለ ዘለዎ ሪላክስ ይገብር ማለት እዩ። ታይት ጌርና ክሳብ መንደቕ ኣፀጊዕና እንድሕር ሰሪሕናዮ ግን ኣብ ከምኡ ዘጋጥመሉ ግዜ ንፋስ ይመልእ እሞ እቲ ንፋስ እንታይ ይኸውን ኣብ መንጎ ናይቲ ፍሎር ንላዕሊ ገፁ ሓፍ ከም ዝብል ይገብሮ ማለት እዩ። ኣብ ማእኸል ፍሎር ናይ መሬትኩም እቲ ፍሎር ንላዕሊ ሓፍ እንድሕር ኢሉ እቲ ምክንያት ፍለጥዎ ሕጂ ካብ ምንታይ እዩ እቲ ናይ ኤክስፓንሽን ጆይንት ጋፕ ስለ ዘይብሉ ታይት ስለ ዝገጠመ ከምኡ ክንፋሕ ከሎ መተንፈሲ ስኢኑ ንላዕሊ ሓፍ ይብል እቲ ፍሎር ማለት እዩ። ንኣፍልጦኹም ብዓብዩ ገሬ ፕሮዳክሽን ዩቱብ ቻነል ፈለው ምግባር ኣይትረስዑ። GERE ፕሮዳክሽን ብዙሕ ነገራት ናይ ገዛ ስራሓት ክትረኽቡ ኢኹም ማለት እዩ።